ሳምሶም ሓይሉ ኣብ ምንታይ እዩ ነይሩ? ኣብ ጸጉሩ። ሸውዓተ ካብ ቀደም ዝፈልጣ ነይረ፣ ቆልዓ ከለኹ። ኣረ። ሸውዓተ። ኣረ፣ ሕጂ ኸላ እንዳ ሰማያት። ኣምጻ። ሕጂ ጽቡቅ ገይረ ዳታ መጽ፣ ዳታ በሊዕኩም ሕጂ። ኣረ። ኣራም ከኣ። ኣራም፣ ያ። ኣረ። ሊቀ ጠበብት ኣራም ይበሃል። ዮሃንስ። ኣስመሮ፣ ኣሳሲያ ከለኻ ጽናሕ ወደ። ናመጸሊ ወዳህና ለቅሩባን ሰላም። ወዳህና ለቅሩባን ሰላም ጸሊ። ወዳህና ለቅሩባን። ሰላም ሓባይብ፣ ሎማዓልቲ ብምኽንያት ናይ ክብረ በዓል ናይ ቅዱስ ሚካኤል ኣብ ቶሮንቶ ናይ መንፈሳዊ ሕቶታት ንእሽተይ መደብ ክንገብር ወሲና ኣለና። ስለዚ ሰናይ ምክትታል። ሕራይ፣ ስም መን ክንብል? ኢዮብ። ዮሃንስ። ኣስመሮ። ኣሌክስ። ሽመይ ሜሮም ማህደር ይበሃል። At what age did Adam die? ኣቦና ኣዳም ኣብ ክንደይ ዓመት ሞይቱ? I don't know the exact, but it was 960 something. ቀሪብካ ኣለኻ። ኣቦና ኣዳም ወዲ 40 ከሎ ሞይቱ። ድገምና፣ ፈትና። ኣርባዕተ ዘይኮይና። 941። ቀሪብካ ኣለኻ። 963? ሀ? 963? No. ኣራም 600 ገለ። ኣብ መንጎ 920ን 935 ኣላ። ኣቦና ኣዳም 30 ዓመት ከሎ። ኦኬ፣ ሂንት ኣለካ ድዩ ወላስ? እውይ፣ እውይ፣ እውይ። 935። ቀሪብካ ኣለኻ። 34፣ 33። ማም ሓርፋፍ ገምጋም ኢና ደይ ክንወስድ። ሓርፋፍ ገምጋም፣ እወ፣ ማለት ሲ። Oh፣ I think ጌስ ክገብራ ዝኽእል እያ መሰለኒ። ጌስ። ኦኬ። ፈተን። 935። ኖ። ድገም ደኣ። ልዕሊ ትሕቲ እዩ? እ? ልዕሊ ድዩ ዋላስ ትሕቲ እዩ? ታሕቲ። ኖ። 900 ገለ። ታሕቲ ደኣ ወረስ። 936። ኖ። 32። ኖ። 34። 930። ኣንበሳ። ክልተ። 932። 30 እያ። 930 ዓሪፉ። 30 ምጽአ ነይራ፣ ኣንተ ግን 30። 930 ድያ፣ 40 ድያ? 30። ወንጌላውያን ንብሎም ኣብ መጽሓፍ ቅዱስ ክንደይ እዮም? ጥቀሶም። ኣርባዕተ። ኣርባዕተ። ጥቀሶም ኣነ። Oh, four? It's four of them. Four, yeah? ብሽሞም ክጅምር፣ እቶም ዝፈልጦም። ወንጌል ማቴዎስ፣ ወንጌል ሉቃስ፣ ማቴዎስ፣ ሉቃስ፣ ወንጌል ዮሃንስ። Four? መን መን ይበሃሉ? Matthew, Mark, Luke, John. This guy. ወንጌል ዮሃንስ፣ ወንጌል ሉቃስ፣ ወንጌል ማቴዎስ፣ ወንጌል ማርቆስ። ኦኬ፣ ኣናብስ። ትሕትና ገብር ጸኒሑ ማለት እዩ። ብሩኽ እኮ ኢኻ ሰዓር ወደይ። ሉቃስ፣ ዮሃንስ፣ ናብ ግብጺ ዝኸደ ተልእኾኡ ዝነበረ መን እዩ? ናብ ግብጺ ዝኸደ? ያ። ሽሙ ጻታ የለ። ኣብዛ ኣፍ ላይ ሽሙ ጻታ። እኮ ኮንኩን ምኸፈትኩኻ እኮ። ግን እታ ሕጊ ክትፈርስ እያ። ኣይከፍተካን እየ። ሽሙ ጻታ የለ። ማ ትጅምር? ኣጆኻ። ወንጌል ማቴዎስ፣ ኖ፣ ማ ትጅምር? ወንጌል ማሪቆስ። ወንጌል ማሪቆስ። ወንጌል ማሪቆስ። ሃበኒ። ወንጌል ማሪቆስ። ኩሎም ክንደይ እዮም? ኣርባዕተ ኮን ዶ? ኦኬ፣ ኣርባዕተ። ንዑ ናይ ኣምላኽ ድንቂ ፍቕሪ ተመልከትዎ፣ ዕረፍቲ ዝህብ ሰላማዊ ንሱ እዩ እሞ ኣስተማቕርዎ። ንዑ ናይ ኣምላኽ ድንቂ ፍቕሪ ተመልከትዎ፣ ዕረፍቲ ዝህብ ሰላማዊ ንሱ እዩ እሞ ኣስተማቕርዎ። ንኣዳም ከድሕን ዝሓለፎ ስቓይ፣ ብትንሳኤኡ ደሚቑ ከም ጸሓይ። ንዘምር እስኪ ሎሚ ንኣምላኽና፣ በረኸት ሰላም ፍቕሪ ከውርደልና። ስራሕና ይኹን ንዕኡ ምውዳስ፣ ብዛራ ፍቕሩ ህይወትና ክቕደስ። ዜማ መላእክት ይመላእ ልሳንና፣ መወዳእታና ፍጹም ክኾነልና። ከም ብሌን ዓይኒ። ሊቃነ መላእክት ዝበሃሉ ክንደይ እዮም? ጥቀሶም። Four. Three. No, I think it's more six. It's seven. You're very close. Right on. Seven. ሸውዓተ። ጽቡቕ። ሸውዓተ እዮም። ሊቃነ መላእክት። ሓደ ይጀምረለይ ስኻ። ሰምዓኒ ዘለኻ? ደውለለይ፣ ኣይሰምዓካን እየ ዘለኹ። ደውለለይ። መን መን በሃሉ? ቅዱስ ሚካኤል። ኦኬ። ቅዱስ ገብርኤል። ኦኬ። ቅዱስ ሩፋኤል። ቅዱስ ዑራኤል። ኣይከኣልን። እዛ ዘፈን ናይ ምንታይ? እዛ ዘፈን? ናይ እንዳ ሚካኤል። ሓደ ሚካኤል። ይከኣል። ኦኬ፣ ቅዱስ ሚካኤል። ሓደ ኣሎ። ኦኬ። ቅዱስ ሚካኤል። ቅዱስ ገብርኤል። ቅዱስ ገብርኤል። መን በሃሉ? ሓደ ጥቀስ። ቅዱስ ሚካኤል። ሚካኤል። ቅዱስ ገብርኤል። ገብርኤል። ተክለ ሃይማኖት። ማለትሲ፣ ከመይ እዩ? እዚ ዓርክኽሲ ከመይ እዩ? ቅዱስ ፋኑኤል። ራጉኤል። ሱራፌል። ሱራፌል። ብኖ ቅዱስ። ሓንቲ ሪፋትካ ኣላ። ኣምፂና ኣለኹ። ብኖ፣ ሳሙኤል። ኣንበሳ። ኤልያስ። ቅዱስ ገብርኤል፣ ቅዱስ ሚካኤል። ያ። ኣጃሃዳ። ቅዱስ፣ ሓግዘካ? ሩፋኤል። ቅዱስ ሩፋኤል። ኦ፣ ኖ። ገብርኤል፣ ሚካኤል፣ three so far. Wait, is this including the devil? Huh? Is this including the devil or even? No, no. ብፍላይ እዛ ቬጋስ ዶ ገሊልካ ተዕልልካና ዘረባ ኣብዚኣ ሕጂ ከይተምሉቓ። It's not included. Okay. ሰይጣን እንኳን እዩ ስሙ። ገብርኤል፣ ሚካኤል፣ ሩፋኤል፣ ፋኑኤል፣ ሳቁኤል፣ ራጉኤል፣ ኡራኤል። ሸውዓተ። ሸውዓተ። እዞም ዝበልናዮም ሃዋርያት፣ when Jesus got caught, all of them abandoned him. ኩሎም ገዲፎሞ። ሓደ ግን ተሪፉ። One stood loyal. Who is that? All of them betrayed him. ጀኹምባ? ፈትና፣ there's only 12. 12 ጥራይ እዮም ዘለዉ። Yeah. ኩሎም ክሕልዮም ኣለና። ሓደ ጥራይ ዘይከሓደ። One. ዮሃንስ። ዮሃንስ መን? Which ዮሃንስ? There's a lot of ዮሃንስ። ካብቶም ኣርባዕተ ወንጌላውያን እዩ። ሓደ፣ ክልተ፣ ሰለስተ፣ ኣርባዕተ። I mean, the disciple. No. Yes. ወንጌላዊ፣ ዮሃንስ ወንጌላዊ። ሰለስተ፣ ኣርባዕተ፣ ሓሙሽተ፣ ሽዱሽተ። ኦኬ፣ ጎበዝ። ዮሃንስ። ጎይታና መድሓኒና ኢየሱስ ክርስቶስ ስለምንታይ ወዲ 30 ዓመት ተጠሚቑ? What was the question? Why did Jesus got baptized at the age of 30? በቃ ርእሲ ኣኺልዋ ቅብጫ። Is it like, I'm not sure if this is right, but it's like, ምስ ዓበኻ is like more ርዳእካ፣ so ከም ብሓድሽ ሞይትካስ ዝሰነ ኣምላኽካ። Is that right or not? No. ድሓር ከዓስ ከመይ ኢሉ እዚ ሓሳብ መፂኡልካ? ኣዳም ወዲ 30 ዓመት ሓጢኣት ስለ ዝፈጸመ። Not quite. በቃ ግን ብጣዕሚ similar። ብጣዕሚ similar። Similar። Yeah. 30 ምዃና እያ ግን ካልእ ድሕሪ ይፈዓ ኣቢልካ። What age did Adam was born? What age was he born? Yeah. What age was he born? Adam, yeah. What age was he born? This is a tricky question. That's a serious question. ኣዳም ሲ ወዲ ክንደይ ዓመት ተፈጢሩ? ተፈጢሩ። Yeah. ኣዳም ወዲ ክንደይ ዓመት ተፈጢሩ? ክንደይ ኢልካ ዲኻ ኖርማል ሰብ ክንደይ ኢሉ ዝጅምር? እንዴ! ርድለይ ተኣምር ኢልኩምና እምበርና። ዋዕ! ኣው፣ ኣዳም ወዲ 32 ዝተፈጥረ። ኦኬ፣ ኣንበሳ። ቅድሚ ኣዳም ንክመለስ። ኦ፣ ያ፣ ምስ ዓበየ። ያ። ኦ፣ ተረዲእኒ ሕጂ። ጎይታኻ ናቱ ጎይታኻ? ጉድነት ክመልሳ ስለ ዘለዎ። ካብ 30 ዓመት ጀሚሩ። ያ። ኦኬ፣ ናሲ ዓድና ንብላ። ያ። ወዲ 30 ዓመት ሲወልዱ። ከም ተወሳኺ ድማ ኣብቲ ግዜ እቲ ኣገልግሎት ዝኾነ ወዲ 30 ዓመት ምስ ኮንካ ይጅምር ነይሩ። ሶ፣ ወዲ 30 ተጠሚቑ። ወዲ ኣብ ክንደይ ይጥመቕ? ጓል ከ ኣብ ክንደይ ትጥመቕ? ስለምንታይ ከ? ወዲ 1 month፣ 30፣ 30 days። ቀሊብካ ኣለኻ፣ ባና። 40 days። 40 days። ኣራይ፣ ጓል ከ? 120 days። እቲ ለባምካ፣ ናይ መጨረሽታ ለባም ናትካ እዚ። ሶሪ፣ ሶሪ። ኣብ 90 መዓልቲ። ብደገ ባይቱ ምዘኖ፣ ፕራቴሎ ቀዲድካ ልቡ ረእዮ። 80። 80። 80፣ ኦኬ። ወዲ ኣብ 40፣ ጓል ከኣ ኣብ 80። ኣራይ፣ ስለምንታይ? ድሕሪ ጥምቀት ጓል ከኣ። So I'd say ወዲ 40። I don't know፣ ወዲስ 40 መዓልቲ፣ ኣራይ፣ ጽቡቕ። ጓል ከኣ 30። ናይ ጓል ተጋግየ። ናይ ጓል ተጋግየ። ናይ ወዲ ናይ ወዲ 40። ወዲ ኣብ 40። ጓል ከ? 65? ኖ። 65። ሃየር፣ ኣላ ሃየር። Higher than 35? ያ። 38። ኦኬ፣ ሃብቴ 90። ሓወስ ሕጂ ኣብዚ ካልማና ግድን ክንጥንቀቅ ክንክእል ኣለና። ወዲ ኣብ 40፣ ጓል ኣብ 80። ስለምንታይ? ዋይ? The answer is similar to Adam's. መለስካ ጽንሕ ካብ ምቑሩብ። መለስካ ጽንሕካ። ቲንክ ምኽንያቱ ንኣዳም፣ እግዚኣብሔር ንኣዳም ኣብ 40 ስለ ዝፈጠሮ፣ ኣብ 40 መዓልቲ ማለት። በቃ፣ ርእሲ ኣኺልዋ ኣቕቢጫ። ኣጆም። There's a reason why. Okay. Yeah. A hint, a probationary period. The 40 days and 80 days. Huh? ቀሪብካ ኣላ። So ሰጎጎሉ? No. ናይ ጓል ድሕሪ 80 መዓልቲ ስለ ዝተፈጥረ ድሕሪ ኣዳም። Not quite. ወዲ 40፣ ድሕሪ 40 መዓልቲ፣ ንምንታይ ጓል ከኣ ድሕሪ 80 መዓልቲ? ፈጣሪ ያላ ስንገረካ። No, I had to give up on it. If you guys give up, I'll give you the answer. One more hint, one more hint. One more hint. At this point, I'm just answering it. You don't know? Okay. 40 መዓልትን 80 መዓልትን probation period ነይሩ። ቅድሚ ናብ ሓደ ቦታ ምእታዎም። ኦኬ፣ ሱባኤ። ኖ። ሱባኤ። እውይ፣ እውይ፣ እውይ። ምስ ተፈጠረ፣ ያ። ድሕሪ 40 መዓልቲ ናብ ገነት ኣትዩ። ያ። So the 40 days ጥምቀት ከዓ ብኸመይ እያ ትኸውን ዘላ? ኣታ ምሳሌ። ኦኬ፣ ድሕሪ 40። ኣቦና ኣዳም ድሕሪ 40 መዓልቲ ናብ ገነት ኣትዩ። ሄዋን ድማ ድሕሪ 80 መዓልቲ ኣትያ። ኦኬ። When they were ምስ ተፈጠሩ ሲ፣ ያ። ትኽ ብትኽ ኣትዮም ናብ ናሽሙ። They waited 40 days and 80 days. ኦኬ። ኣጆኻ። ልጅ ቀሪባ ኣላ፣ ክትመጽእ እያ። ቀሪባ ኣላ። ኣብ ሱባኤ ምስ ኣተወ ኣዳም ድሕሪ ኣቃሪ ዘሎ ታቶ። ሓንቲ ሕቶ ኣላ፣ ንምንታይ ከምኡ ገይሮም ማለት እዩ? እንድዒ! ርድለይ ተኣምር ኢልኩምና እምበርና። ዋዕ! That I don't know. That's God's work, no? Yeah. Okay, I get it, yeah. Yeah, yeah. 'Cause, yeah. That's beyond me, I don't know. ኣብ ዘፍጥረት 6፣ ምዕራፍ 6 ፍቕዲ 3፣ ብሰሪ ሓጢኣት ናይ ደቂ ሰባት፣ ኣምላኽ ዕድመ ናይ ደቂ ሰባት ናብ ዳሽ ኣውሪድዎ ነይሩ። 80። ና። 80? ሆነ? ኣብ ኦሪት ዘፍጥረት። This is the first time እዩ ዘጉድሎ ዘሎ። ኦ። 60? ኣብ ኦሪት፣ ኣብ ኦሪት እዩ። ኣብ ግዜ ናይ ሰብኣ ትካት። ኦሪት እዩ። ኣብ ግዜ ናይ ኣቦና ኖህ ሰባት እካት። 120። ኣንበሳ። ከመይ ኢላ ረኺብካ? Hello, guys. እዛ መደብ ኣዘናጋዒት ረኺብኩማ ትኮኑ ተስፋ ንገብር። ሰላም መዓልቲ። ክሳብ ዝመጽእ ቪድዮ ሰላም ቅነ።